ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኹልና ሓንቲ ስጉምቲ ንቕድሚት ክወስደና ዝኽእል ወይ ካብቲ ዘለናዮ ደረጃ ናብ ዝለዓለ ከብፅሓና ዝኽእል ዝበልክዎ ትሕዝቶ ሒዘ ቀሪበ ኣለኹ። ናይ ሎሚ ትምህርትና ቀንዲ ከመይ ጌርና እቲ ህይወትና ናብ ዝበለፀ ደረጃ ንወስዶ፣ እቲ ቅድሚ ሕጂ ዝወሰድናዮ ስጉምትታት ወይ ነገራት ዝገበርናዮም ኣብዚ ሕጂ በፂሕናዮ ዘለና ደረጃ በፂሕና ኣለና። ካብኡ ንላዕሊ ንኽንከይድ ከዓ እንታይ እንታይ ክግበር ይኽእል፣ ኣብ እንታይ ከ ፎከስ ክንገብር ንኽእል፣ እንታይ ዓይነት ጥበባት ነቲ እንደልዮ ነገር ንኽንጭብጥ ክሕግዙና ይኽእሉ ዝትንክፍ እዩ ክኸውን። ከየናዋሕኩልኩም ቀጥታ ናብቲ ትምህርቲ ክወስደኩም። ቀዳመይቲ ነጥቢ ኣብዚ ብዛዕባ ላይፍ ትራንስፎርሜሽን ክንዛረብ ከለና ቀዳመይቲ ከነስተውዕለላ ዘለና ሕጂ ዘለናዮ ደረጃ ናይ ህይወትና or your life right now is the result of the choices you continue to make። ህይወትና ወይ ደረጃ ምዕባለና ድዩ ዘለናዮ ህይወት ኣብዚኣ ሞመንት እዚኣ ዘለናዮ ኣብዛ ግዜ እዚኣ ዘለናዮ ኩሉ ውፅኢት ናይቶም ቀፃሊ መዓልታዊ ንወስዶም ምርጫታት ናይ ህይወት እዮም። ኣብ ዝኾነ ደረጃ እንተለኻ ሕጂ ወይ እንተለኻ ኣብ ዝኾነ ክፋል ናይ ህይወት እሱ ውፅኢት ናይቶም መዓልታዊ ኤቭሪደይ ትወስዶም ምርጫታት ናይ ህይወትካ እዩ። ግዴታ ኣይኮነን፣ ምርጫ እዩ። ህይወት ብምርጫ እዩ። ስለዚ ኩሉ ግዜ ኣብቲ ዘለናዮ ቦታ ብዝተኻእለና መጠን ሓላፍነት ክንወስድ ክንክእል ኣለና። እቲ ኣነ ዘለኽዎ ደረጃ፣ ኣብዚ ሕጂ ዘለኽዎ ደረጃ ውፅኢት ናይቲ ቀፃሊ ነፍሲ ወከፍ ሰዓት ነፍሲ ወከፍ ደቂቕ ዝጥቀመሉ ምርጫታት ወይ ዝወስዶ ምርጫታት እዩ። ትመሃር ተለኻ ምርጫ ክትመሃር ስለ ዝወሰንካ ኢኻ ትመሃር ዘለኻ። ዘይትመሃር ተለኻ ስለ ዝመረፅካ፣ ምርጫ ኣይመሃርን እየ ኢልካ ስለ ዝወሰንካ ኢኻ ዘይትመሃር ዘለኻ። ክመሃር እንዳደለኹስ ዕድላት ኣይተዋህበንን ዝብል ከጋጥም ይኽእል እዩ። ብርግፅ ከኣ ኣሎ። ግን ክትመሃረሉ ትኽእል ፕላትፎርምስ ግን ኣሎ። ስለዚ እቲ ዘይምምሃርካ ወይ ዘይምፍላጥካ ኣብዚ ግዜ እዚ ዝወሰንካዮ ይሕሸኒ ኢላ ነብስኻ ዝመረፀቶ ምርጫ ምዃኑ ክርድኣና ክኽእል ኣለዎ። ስራሕ እንተዘይብልና፣ ስራሕ እንተዘይረኸብና፣ ስራሕ ዘይብልና ምህላውና ኣብዛ ሞሜንት እዚኣ ምርጫ ናትና እዩ። ስለምንታይ ስራሕ ኣይተረኽበን ኣይብልን እየ ኣነ። ግን ስራሕ ንኽንረክብ ንኽንፅዕር ዝኸልኣልና የለን ወይ ዝተፈላለየ ዓይነት ቴክኒካት ክንጥቀም ንኽእል። ምኽንያቱ ብጥርሑ እውን ክንሰርሕ ንኽእል። ስራሕ ተኾይኑ ኣገዳሲ። ምኽንያቱ ኣብ ገለገለ ሕብረተሰባት ነቲ ንበልዖን ንሰትዮን ዝቕርበልና ሲስተም ኣሎ። እዚ ግን ምኽንያት ክኸውን የብሉን ንኸይትሰርሕ። ብጥርሑ እውን ካልእ ነገር ክትሰርሕ ክትክእል ኣለካ። ንሕብረተሰብካ ድዩ ንኻልእ ሰባት ክሕግዝን ክድንፍዕን ዝኽእል፣ ነፍስኻ ከመይ ጌርካ ፕሮዳክቲቭ ወይ ሓደ ውፅኢታዊ ነገር ትገብረላ እዩ እቲ ሕቶ። ስለዚ ኩሉ ግዜ ህይወትና ንኽንቅየር እቲ ቾይስስ ንሕና ንገብሮ ከነስተውዕለሉ ኣለና። ፊልም ንርኢ እንተለና it's a choice። You could have read a book ወይ ካልእ ነገር ዝጠቕመና ምርኣኻ። ካብ ናይ ሓደ ፊልሚ፣ ሮማንቲክ ፊልሚ ፅቡቕ ሕማቕ ማለት ኣይኮንኩን፣ ግን ቁሩብ እዚኣ ናተይ ቪድዮ እንተተማሂርካ ኣትሊስት ምናልባት ደስ ዝብል ትምህርቲ ኣይኮነን ወይ ከምዚ ኮንሱም ክትገብሮ ኣይኮነን፣ ዝተናኽፍ እዩ። ገለገለ ነጥብታት ዝብሎ እውን ምናልባት ዘሕርቕ እውን ክኸውን ይኽእል እዩ። ምኽንያቱ ኣብ ናፅነት ናይ ሰባት ንክኣቱ ኢለ ኣይኮንኩን፣ ግን ሓደ ሓደ ግዜ ከምኡ someone has to say this፣ ሓደ ሰብሲ ክብሎ ክኽእል ኣለዎ፣ እቲ ሓቂሲ ክዝረብ ክኽእል ኣለዎ ካብ ዝብል እዩ። ስለዚ እዚኣ እታ ግዜ ናብዚ ናተይ ትምህርቲ ዴዲኬት ትገብሮ ዘለኻ እውን ሓደ ምርጫ እዩ። እንታይ ዓይነት ናይ ህይወትካ ድሌት ከም ዘለካ ዘርኢ ምርጫ እዩ። ስለዚ ኩሉ ግዜ life is a combination of choices። ኩሉ ነገር ኣብ ህይወትና ዘሎ it's a choice፣ ምርጫ እዩ። እታ ምርጫና ዝደለና ክንመርፅ ንኽእል። እቲ ዝመረፅናዮ ንዑ ኢና ድማ ንነብር። መብዛሕትኡ ግዜ ሓደ ሓደ ግዜ ኣብ ህይወት እያ ዘይምርጭኡ ዝነብር ሰብ የለን ማለት ኣይኮንኩን፣ ግን ዝበዝሐ ግዜ ግን ሓደ ሕማቕ ነገር ከጋጥመና ክእል ኣብ ህይወትና፣ ምርጫና ኣይኮነን። ኣብኡ ጠንቀላላ እናበልና ክንነብር ግን it's our choice። እዚኣ ክትርዳእና ኣለዋ። ኣብቲ ዘጋጠመና ኩነታት ሕማቕ ነገር ገለ መለ ኣብኡ ተመላላሲ ኣብኡ ሕልኽልኽ ክንብል ክንነብር ናትና ምርጫ ናትና ድሌት ስለ ዝኾነ ጥራይ እምበር ኣብኡ ተገዲድካ ኣብኣ ንብር። መብዛሕትኡ ግዜ ኣብ ህይወት ዘጋጥመና ፀገማት የጋጥም እዩ። ኣብኡ ንክንመርፅ ግን ናትና ምርጫታት ምዃኑ ክንርድኣናን ከነስተውዕለሉን ኣለና። ቁፅሪ 2፣ what you focus on expands። ኩሉ ግዜ እቲ ንሕና ንሓስቦን እቲ ንሕና ንሓልሞን እቲ ንሕና ኩሉ ግዜ ኣቓልቦ ንህቦን ንሱ እዩ ኣብ ህይወትና ብብዝሒ ዘጋጥመና። ነስተውዕለላ እዛ ነጥቢ። መብዛሕትኡ ግዜ ንምንታይ ኢና ግዜና ነይናይ ኢና ነስተውዕል ወይ ነይናይ ኢና ኣቓልቦ ንህቦ? ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ንሽግር ዲና ኣቓልቦ ንህቦ ንመፍትሒ፣ ንዓወት ዲና ኣቓልቦ ንህቦ ንውድቀት፣ ንሕማቕ ዲና ኣቓልቦ ንህቦ ንፅቡቕ። ስለዚ እንድሕር መዓልታዊ ብዛዕባ ስለምንታይ ሕማቕ የጋጥመኒ፣ ስለምንታይ ከምዚ ኮይኑ፣ ስለምንታይ ክስቶ ከምዚ ገይርኒ እንድሕር ኢልካ፣ ሓንጎልካ ቀፃሊ ንዑ ብዛዕባኡ ንክሓስብ ስለ ትገብሮ ዘለካ ሓንጎልካ ድማ ኣይሓምቕን እዩ። ልክዕ ንዑ ዝኸውን መልስታት ክበካ እዩ። ህይወትካ ድማ ኣብኡ ተደሪቱ ይነብር። በንፃሩ እዚ ሕማቕ ሓሳባት ኣይመፀናን ማለት ኣይኮን። ንኩሉ ሰብ ዋላ ነቶም ዝለዓለ ደረጃ ናይ ስልጣነ ዘለዎም ሰባት እውን ይመፅኦም እዩ። ግን ንሳቶም ኣላልዮም thank you የቐንየለይ ኢሎም ነቲ ፋይል ዓፅዮም ዝተወሰነ ግዜ ንሳቶም እውን ይሓርቁ እዮም። ኣይሓርቁ ማለት ኣይኮን። ግን ዝተወሰነ ግዜ ወሲዶም ኦኬ ዓፅየ ኣለኹ የቐንየለይ ኢሎም ንሓንጎሎም ይእዝዝዎ ናብቲ ፖዚቲቭ ፎከስ ንክገብር። ኣብ ዝኾነ ኩነታት ዘለካዮ ክልተ ምርጫ ኣለካ። ኦፕቲሚስቲክ ፖዚቲቭሊ ክትከውን ትኽእል። The glass is half full, glass is half empty። ሓንቲ ብኬርሲ የብለና ብኢደይ ብኬርሲ ፍርቂ ጌርካ ንሓደ ሰብ እንተሂብካዮ ክልተ ዓይነት መልሲ፣ ንክልተ ሰባት ፍርቂ ዝመልአት ብኬሪ እንተሂብካዮ ክልተ መልሲ ክቡካ ከሉ፣ እቲ ሓደ ዋው ፍርቂ ዝመልአት ብኬሪ ሂብኒ ይብል፣ እቲ ኦፕቲሚስቲክ ወይ ፖዚቲቭ ወይ ኣወንታዊ ኣረኣእያ ዘለዎ። እቲ ኔጋቲቭ ዘለዎ ከዓ እንታይ ደኣ ፍርቂ ሂብካኒ ይብለካ። እንታይ ክገብሮ ፍርቁ ዝኣተኣለየ እቲ ፍርቂ ዝተመልኣሉስ ኣይጥምቶን። ህይወትካ ኤግዛክትሊ ከም ናይዚኦም ነፀብራቕ እያ። ነቲ ዘሎ ኩነታት ዘጋጥመካ ዘሎ ሃፍ ፉል ፍርቂ መሊኣ ዘላ ረኺበ ዲኻ ትብል ዋላ ፍርቂ ጎዲላ ዘላ ሂቦምኒ እናበልካ ተማርር። ስለዚ ኩሉ ግዜ ክነፀል ኣብ ዝኾነ ይኹን ነገራት ናበይ ክነስተብል ኣለና? ፖዚቲቭ ነገር ክንደልየሉ ኣለና። ነገራት ዋላ ነቲ ዝሓመቐ ክፋልሲ ንእሽተይ ፖዚቲቭ ክንደልየሉ ኣለና። ምክንያቱ ንጥዕናና እውን ንሱ እዩ ፅቡቅ። ንምዕባለና ንፅቡቅ ነገርን ጥራይ ዘይኮነስ ንጥዕናና እውን ወሳኒ እዩ። ምክንያቱ ኦፕቲሚስቲክ ወይ ተስፋ ዘለዎ ሰብ ወይ ኣወንታዊ ኣረኣእያ ኣብ ህይወት ዘለዎ ዝያዳ ዕድላት የጋጥሞ፣ እንተ ኣጋጢሞም ከዓ ይጥቀመሎም። እቲ ብዛዕባ ኔጋቲቭ ጥራይ ብዛዕባ ኣሉታዊ ኩነታት ናይ ህይወት ጥራይ ዝግደስ ህይወት ከዓ ብዙሕ ካብኡ እያ ትህቦ። ሓደ ሓደ ግዜ ሲ ሰባት ሽግር ኣብ ልዕሊ ሽግር የጋጥሞም ትርኢ ኢኻ። ስለምንታይ እንተልካ ሓቲትካ ብዛዕባ ሽግር ጥራይ ስለ ዝሓስቡ ዘለዉ እቲ ቀፃሊ ዝሓስብዎ ዘለዉ እሱ እዩ ዘጋጥሞም ኣብ ህይወቶም። ነቲ ፅቡቅ ነገር ንከስተውዕለሉ ግዜ ሂቡን እዮም ዘለዉ። ስለዚ ንሓንጎልና ዋላ ብዙሕ ግዜ ባዕሉ ኣብ ዝተፈላለየ ኣርእስታት ይእትወና እንተኾነ ክንመልሶ ክንክእል ኣለና። ዝተወሰነ ግዜ ምስ ወሰደልና ኖ ይኣኽለካ ኢልካ ሕጂ ኣነ ፖዚቲቭ ክሓስብ እየ። ዋላ ሕማቕ ተበዲልካ ሃሉ፣ ዋላ ሕማቕ ኣጋጢምካ ሃሉ፣ ዋላ ሰብ ዝኾነ ጌርካ ሃሉ ኖ። ምክንያቱ ካልኣይ ድማ ምሳ ሓደ ንሓደ ሰብ ሓሪቕካ ብዛዕባኡ ለይትን መዓልትን ምሕሳብሲ እንታይ ይብልዎ ገለገለ ተዛረበ ኔልሰን ማንዴላ መስለኒ። ሕርቃንሲ ይብሉኻ ንበዓልካ ስሚ ሰቲኻሲ ነቲ ዘሕረቐካ ክመውት ምፅባይ እዩ። ሕሰብዋ እዛ ዘረባ። ሓሪቕካሲ ነብስኻ ኢኻ ስሚ ትሰቲ ዘለኻ፣ በቲ ሕርቃንካ ግን እቲ ሰብ ክሞተልካ ትደሊ ኣለኻ። ኖ ንስኻ ኢኻ ትሞት ዘለኻ። ስለዚ ከነስተውዕል ክንክእል ኣለና። ኩሉ ግዜ እቲ ፎከስ ናትና ብዝተኻለና መጠን መመሊስና ናብቲ ዕላማና፣ መመሊስና ናብቲ ክንዕወተሉ ንደሊ፣ መመሊስና ኣብቲ ድሪም ናትና፣ ሕልሚ ናትና ክንበፅሖ ንደሊ ናብኡ ጥራይ ክንግበሮ። ሓንጎልናሲ ብዙሕ ግዜ ናብኡ ፎከስ ከም ዝገብር ተጌርናዮ ዝበለፀ ውፅኢት ከምፅእ ይኽእል እዩ ካብ ኣብቲ ኔጋቲቭ ንዓና ድሕሪ ዝመፀና ነገራትን ፎከስ ከም ዝገብር ካብ ንገብሮ ማለት እዩ። ሳልሰይቲ ድማ for life to get better we need to get better። ህይወትና ክዕረ፣ ህይወትና ክመዓራረ፣ ህይወትና ክፅብቕ፣ ህይወትና ፀጋታት ክህልዎ ንሕና ክንዕረ፣ ንሕና ክንዓቢ፣ ንሕና ሓንጎልና ከነስፍሕ፣ ኣተሓሳስባና ክንዓቢ ኣለና። ህይወትና እቲ ኩሉ ንሕና ኣብ ህይወትና ዘለና ፀጋ ውፅኢት ናይቲ ክእለትና፣ ውፅኢት ናይቲ ንሕና ዝኾንናዮ ጥራይ እዩ። ኣብቲ ስራሕ ዘለካ ትቕበሎ ዘለኻ most probably ውፅኢት ናይቲ ብቅዓትካ እዩ፣ ውፅኢት ናይቲ ትምህርትኻ እዩ፣ ውፅኢት ናይቲ ዝፀዓርካዮ እዩ። ስለዚ ማርኬት ፕሌስ ይብሎ ወይ እቲ ዕዳጋ ኩሉ ግዜ ንዓይሲ ኣይግብኣንን እዩ ዝኽፈሎ ዘለኹ ክብል ይኽእል እየ ኣብ ስራሐይ። የስ ብናተይ ርእይቶ፣ ብናቶም ርእይቶ ግን ዝግብኣኒ እዮም ዝኸፍሉኒ ዘለዉ። ተረዲእካ ኣሎ? ስለዚ ኩሉ ግዜ ህይወትና ክዕረ ተኾይኑ ዓምና ክዕረ ወይ ቁጠባ ክዕረ ወይ ሃገር ክትዕረ ወይ ገለመለ ዘይኮነስ ንሕና ኢና ክንዕረ ዘለና፣ ንሕና ኢና ክንምዕብል ዘለና። ህይወትና ክመሓየሽ ንሕና ክንመሓየሽ ክንክእል ኣለና። ብኸመይ ከ ክንመሓየሽ ንኽእል? ቀዳማይ ነገር እታ ሕቶ እንታይ እያ? ህይወትና ንክመሓየሽ ንሕና ክንመሓየሽ ተኾይና ንሕና ዘመሓይሸና ቀዳማይ ንቕሓት፣ ትምህርቲ፣ ምንባብ። ንኣብነት እዚ ቪድዮታት ኣነ ዝገብሮ ዘለኹ ዝበዝሐ ሕብረተሰብና ንከንብብ ናይ ቋንቋ ፀገም ኣለዎ ይፈልጥ እየ። እቲ እንግሊሽ ወይ እቲ ካልእ ቋንቋታት ደረጃ ብቅዓት ከይህሉ ይኽእል እዩ። እዚ ትምህርቲ ኣነ ዝገብሮ ዘለኹ ብዝተኻለኒ መጠን 20 ደቂቕ፣ 30 ደቂቕ፣ ክሳብ 20 ክሳብ 25፣ 30 ደቂቕ ግዜ ነዚኣ እውን ተፀሚምና እንተተማሂርና ገለ ንመሃር ኣለና። በዚኣ ይኣኽለኩም ማለት ኣይኮንኩን። እዚኣ ግን ክፋል ናይ ህይወትኩም ግበርዋ እቶም ከተንብቡ ዕድል ዘይረኸብኩም ዘለኹም ክሳብ ሕጂ። ምክንያቱ ብዝተኻለ መጠን ናይ ብዙሕ መፅሓፍትን ናይ ብዙሕ ነገራትን ኣዋህሊለ ስለ ዘምፅኦ ዘለኹ እዚ እውን ከማዕብለና ይኽእል። ግን እቲ ኣነ ዝብሎ ዘለኹ ህይወትና ንክዕረ እዚ መበገሲ ደኣሉ እምበር መጨረሽታ ኣይኮነን። ኣነ ዝምህር ዘለኹ ክንነቅሕ ኣለና፣ ክንምሃር ኣለና፣ ንቕድሚት ገፅና ክንከይድ ኣለና። እዚ ድማ ነቲ ህይወትና ተመሊሱ ንሱ እዩ ዝዕርዮ። እቲ ዘሐጉስ ከ እንታይ እዩ? እቲ ተማሂርና ነቂሕና ሲ እቲ ንረኽቦ ገንዘብ ኣይኮነን። ድሕሪ ምምሃርና ንኾኖ ዓይነት ሰብ እዩ እቲ ዘሐጉስ ዝያዳ። ትምህርቲ ሲ ብዙሕ ግዜ ብገንዘብ ጥራይ ስለ ንትምኖ እምበር ብዙሕ ዘይረአ ብዙሕ ዘይጭበጥ ሃብትን ጸጋን እዩ ዘሎ። ኣብ ህይወትካ ኣነባብራኻ ድዩ፣ ኣብ ህይወትካ ንዘጋጥመካ ነገራት ብኸመይ ትጥምቶ ድዩ፣ ኣብ ዝተፈላለየ ሃገር ኬድካ ብኸመይ ትነብር ትፈልጦ ድዩ፣ ዝተፈላለየ ጸጋታት እዩ ዘለዎ። ቀጥታ ምስ ስራሕን ምስ ገንዘብን ጥራይ ኮኔክት ኣይንግበሮ ትምህርቲ። ትምህርቲ ንባዕሉ እቲ ምንባብካ እቲ ምፍላጥካ ሲ ኣብ ህይወትካስ እቲ ንስኻ ትኾኖ ሰብ እቲ ዝበለጸ እሱ እዩ። እዚኣስ ኣስተውዒልና ክንሪኣ ክንክእል ኣለና። እታ ኔክስት ድማ don't major on minor things። ሓደ ሓደ ሰባት ሲ ብዛዕባ ሓደ ዘየድሊ ኣርእስቲ ሲ ኣዝዩ ኣዝዩ ዓቢ ሊቅነት ትርኢ ኣሎ። እዚ ብሓቂ ብሓንጎልካ ምፅዋት እዩ። ንሓንጎልና ሲ ዘድልየናን ኣብ ህይወትና ዘዕውተናን ነገር ጥራይ ንምልኣዮ። ምኽንያቱ ሓንጎልና ልክዕ ከምዚ ኮምፒውተር እዩ። ኮምፒውተር ክትገዝእ ከለኻ እቲ ናታ ሜሞሪስ ክሳዕ ክንደይ ዕቤታ፣ ዋላ ቴሌፎን ክንገዝእ ከለና ካፓሲቲ ናይ ሜሞሪ ናታ እንታይ ኣለዎ ኢልና ንሓትት። 30 ድዩ 60 ድዩ ገለ። እንድሕሪ 30 ኮይኑ ሲ ዘይከውን ቪድዮታትን ደርፍን ተመሊእካዮ እንታይ ይኸውን? ዋላ ሓንቲ ቦታ የብሉ። ነቲ ዝጠቅም ነገራት ዝመፀካ ቦታ ትስእነሉ። ሓንጎልና እውን ኤግዛክትሊ ከምኡ እዩ። ቀፃሊ ብዘይጠቅም ነገራት ንመልኦ እንተለና ነቲ ዝጠቅም ነገራት ከይሕዞ ይኽእል እዩ። ንሓንጎልካስ ይጠቅም እዩ፣ ይጠቅምን ኣይጠቅምን ንስኻ ኢኻ ክትእዝዞ ዘለካ። ስለዚ ኣብ ሓንጎልካ ዝኣቱ ነገራት ዋላ መፅሓፍቲ ምንባብ፣ ሓደ ሰብ ሲ ሽዱሽተ ሰዓት መፅሓፍ የንብብ እየ። What kind of books do you read is another question። ኣነ ኣብ ኤርትራ ከለኹ ንኣብነት ክዓቢ ከለኹ ብዙሕ ፊክሽን የንብብ ነይረ፣ ፅሉል ነይረ ናይ ፊክሽን። Did it help me? Maybe። ቋንቋይ ንከመሓይሽ ቁሩብ ሓጊዝኒ ክኸውን ይኽእል እዩ፣ ወይ ብዛዕባ ዌስተርን ወርልድ ዘለና ኣረኣእያይሲ ከስፍሕሲ ሓጊዝኒ እዩ። ናይ ኣሜሪካ ፊክሽንስ የንብብ ስለ ዝነበርኩ። ኣብ ገለ ፖይንትስ ሓንቲ ፊክሽን ናይ ሓደ የንብብ ነይረስ ዲቴክቲቭ እዩ ኣብ ዋሽንግተን ዲሲ። እታ ከተማን ስቴትን ኦልሬዲ ሸምዲደያ ነይረ ኣብ ርእሰይ ብሰንኪ እቲ ንሱ ጋይዳንስ ዝህበካ ኣብቲ መፅሓፍ፣ ማለት ዲቴክቲቭ ማለት ገበናት ዝደሊ ስለ ዝኾነ። እንታይ ንማለት እየ? እንታይ ንርኢ ኣለና፣ እንታይ ነንብብ ኣለና፣ እንታይ ንሰምዕ ኣለና ብጣዕሚ ኣገዳሲ። ኩሉ ነንብቦን ንፈልጦን ዘለና ንሓንጎልና ይጠቕመና ወይ ንህይወትና ንላዕሊ ገፅ ይወስዳ ኣሎ ማለት ኣይኮነን። ገለ ገለ ኢንፎርሜሽን ኢቭን ጥቕሚ እውን የብሉን። ካብ ሓንጎልና ሲ ሰሌክት ጌርና ደሊት ክንብሎ ኣለና። ኣሊና ፀሪግና ክንኣልዮ ክንክእል ኣለና። ንኣብነት ቀዳማይ ፕራክቲካል ኤግዛምፕል ክንብ፣ ኣነ ክዓቢ ከለኹ ብርቱዕ ናይ ኩዕሶ እግሪ ፋን እየ ነይረ። ኣርሰናል ይድግፍ ነይረ። ብዙሕ ብዛዕባ እቲ ኩዕሶ እግሪ ሲ ቀዳማይ በቃ ገንዘብ ክፍል ከብል ከለኹ arsenal.com እየ ዝኣቱ ነይረ። ብዙሕ ብዛዕባኦም ይፈልጥ ነይረ። Did it help me? No። ብጣዕሚ ኣይጠቐመንን፣ ጎዲእኒ ከማን ክኸውን እዩ። ምክንያቱ ኤነርጂ ናተይ እቲ ቀዳማይ ኣብ ኢንተርነት ኣትየ፣ ቀደም ኣብ ኤርትራ ገንዘብ ከፊልና ኣትየ ክፈልጥን ከንብብን ዝግብኦ ዝነበረ ግዜ ኣበይ የጥፎ ነይረ? ኣብዚ የጠቅም ግዜ ንካልኦት ንሕልሞም ዝነብሩ ዘለዉ ከንብ የሕልፎ ነይረ። ከምኡ ኣብ ደርፍታት፣ ስነ ጥበበኛታት፣ ኣብ ኣርቲስትስ፣ ኣብ ኣክተርስ፣ ኣብ ፌመስ ፒፕል ብዙሕ ብዙሕ ኤነርጂ ነጥፍእ ክንፈልጥ ገለመለ ብዛዕባ ፖለቲካ ናይ ዝተፈላለዩ ሃገራት፣ ምስ ሰብ ከዛርቡና ዝኽእሉ ኣርእስታት ማለት እዩ። At the end of the day እዚኦም ነገራት እዚኦም ክንዛረበሎም ኢና እምበር ሓንቲ ጥቕሚ የብሎምን ኣብ ህይወትካ። ሓንቲ ማንካ እውን ከምፅኡልካ ኣይክእሉን እዮም። ስለዚ እቲ ነንብቦ ኣብ ዝሓለፈ ክንደይ ዓመታት ኣነ ወሲነ መፅሓፍሲ ንዓይሲ ካብዛ ዘለኹዋስ ንእሽተይ ስጉምቲ ትውስኸኒ ድያ ኣይትውስኸንን ንዓ ከይፈለጥኩ ኣይገዝኣን ኣየንብባን እየ ድማ። ካልእ የንብብ ድየ ዜናታት? የስ የንብብ እየ ምስቲ ዘሎ ንክኸውን፣ ግን ኮንፊዝ ኣይገብራን እየ ነብሰይ ይፈልጥ ኣለኹ ኢለ። CNN 24 ሰዓት ስለ ዝረኣኹ ይፈልጥ ኣለኹ። No, no, no. I am consuming information. I'm not learning things። ምክንያቱ ሓበሬታ ኢኻ ትእክብ ዘለኻ። ሓበሬታ ከዓ ያ ንሓንጎልካ ይመፅእ ድሕሪ ቁሩብ ይወፅእ ማለት እዩ። ብኡ ንሓንጎልና እንተመሊእናዮ ድማ ነቲ ኣገዳሲ ፍልጠት ድማ ቦታ ኣይንህቦን ኣለና። ስለዚ እዚኣ ቀንዲ ከነስተውዕለላ ክንክእል ኣለና። እንታይ ንርኢ፣ እንታይ ንሰምዕ፣ እንታይ ነንብብ ከነስተውዕል ክንክእል ኣለና። ቁሩብ እቲ ነንብቦ ነገር ናብቲ ንኸዶ ዘለና ዕላማ ዝሕግዘና ክኸውን ኣለዎ። ኣብ ጉግል ኣቲኻ ክትኮኖ ትደሊ books for this topic እንድሕር ኢልካዮ I'm sure that you will get a lot፣ ብዙሕ ነገር ክትረክብ ኢኻ። ስለዚ ከነስተውዕል ኣለና። ኣብ ዘይጠቕሙ ነገራት ሲ ገፊሕ ፍልጠት ከይህልወና ክንጥንቀቕ ክንክእል ኣለና። ኣብ ዘድልዩ፣ ኣብ ህይወትና ዘድልዩና ዘዕውቱና ዝበልናዮም ኣብኡ ጥራይ ብርቱዕ ፍልጠት ክህልወና ኣሎ። እሱ እዩ ድማ ምስጢር ናይ ዓወት። ድሕሪያ ድማ for any situation you have three choices: accept it, change it or leave it። ኣብ ዝኾነ ይኹን ኩነታት፣ ኣብ ዝኾነ ይኹን መድረኽ ሰለስተ ምርጫ ኣለካ። ዝኾነ ይኹን መድረኽ ሰለስተ ምርጫ ኣለካ። ነቲ ኩነታት ክትቅበሎ ትኽእል፣ ነቲ ኩነታት ክትቅይሮ ትፍትን፣ እንተዘይኮይኑ ከዓ ክትገድፎ ኣለካ፣ ክትገድፎ ከዓ ምርጫ ኣለካ። ስለዚ ኣበየናይ ኩነታት ኣለና ኣብ ናይ ህይወት ዝተፈላለየ እንተጋጢመና ቀዳማይ እንተ ድሕሪ እቲ ህይወት ክንቅበሎ ክንክእል ኣለና እቲ ዘለናዮ ቦታ። ንኣብነት ኣብ ስደት ንርኣዮ መብዛሕትና እቲ ዘለና ቦታታት ከይንፈትዎ ንኽእል ኢና። እታ ዘለናዮ ከተማ፣ እቲ ዘለናዮ ሃገር፣ እቲ ዘለናዮ ሕብረተሰብ፣ ዝተፈላለየ ነገር ክኸውን ይኽእል እዩ። ንዕኡ ግን ምኽንያት ተጠቂምና ህይወትና ሲ ሓንቲ ከይገበርና ክንተርፍ የብልናን። ምኽንያቱ ምርጫ ናትና እዩ እቲ ከምኡ ዝገብረና ዘሎ። እዚ ዓዲ እዚ ቀዳማይ ነገር ክቕይሮ ኣይክእልን እየ እንተ ኢልና ክንቅበሎ ክንክእል ኣለና። ምቕባል ከ እንታይ ማለት እዩ? ብዝተኻእለካ መጠን ነቲ ዘሎ ነገራት ቋንቋኡ ድዩ ገለመሊኡ ድዩ ማስተር ጌርካ ክትዕወተሉ ትኽእል መንገዲ ምድላይ ማለት እዩ። እንተዘይኮይኑ ነቲ ነገራት ዘየሐጉሰካ ዘሎ ነገራት ክትቅይሮ ድማ ፈትን። ምናልባት እንታይ እዩ እቲ ዘይትፈትዎ ዘለካ ኩነታት? ኣየናይ እቲ ኩነታት ናቱ ኣነፂርካ ክትፈልጦ ኣለካ። ምናልባት እቲ ከተማ ድዩ ከተማ ክትቅይር ወይ ገለ ነገር ሰባት መካየድትኻ ዲኻ ክትደሊ? ገለ ነገራት ክንቅይሮም ንኽእል ኢና ኣብ ህይወት። እቶም ንሕና ኣክሰፕት ክንገብሮም ዘይንኽእል ክንቅይሮም ንፈትን። እንድሕር ጠቕላላ ምስ ህይወትና፣ ምስ ዕላማታትና ክኸይድ ዘይክእል ተኾይኑ ግን ክንገድፎ ኣለና። እቲ ዓዲ ድዩ፣ እቲ ቦታ ድዩ፣ እቲ ትምህርቲ ድዩ ብዘየገድስ። ምኽንያቱ ኣብ ህይወት ሓንቲ ግዜ ኢኻ ትነብር፣ ዝተወሰነ ግዜ ኢኻ ትነብር። ከመይ ኢልካ ሕጉስን ንዓኻ ዝምችኣካን ንስኻ ተረጋጊኻን ኮንፊደንስ ጌርካ ትነብረሉን ተድምዓሉን ኩነታት ክፍጠረልካ ድማ መሰልካ እዩ። ንዕኡ ድማ ክትቃለስ ኣለካ። ኣብ ብያቲ ቀሪቡንካ ዝብለካ የለን። ናትካ ስራሕ እዩ ዝኸውን ነዚ ነገር ንክትበፅሖ። ስለዚ ኣብ ዝኾነ ይኹን ምርጫ ብዘየገድስ ኣየናይ ክብደቱን ገለመለ either you have to accept it፣ ወይ ክትቅበሎ ኣለካ፣ ወይ ክትቅይሮ ኣለካ፣ ወይ ክትገድፎ ኣለካ። ካብዘን ሰለስቲኤን ሓንቲ ውሳነ ክትወስድ ኣለካ። ሕጂ እንታይ እዩ ዝረአ መብዛሕትኡ ግዜ ኣይንፈትዎን ኢና፣ ክንቅይሮ ኣይንፍትን ኢና፣ ከነማርር ንነብር ኣብኡ። This is a mistake። ንጥዕናና፣ ንምዕባሌና፣ ንኩሉ ነገርና ጌጋ እዩ እዚ። ስለዚ ሓደ ነገራት ዘይቅየርን ክትገድፎ ዘይትኽእል እንተኮይንካ then accept it፣ ተቐበሎ። ከምኡ ምዃኑ ፈሊጥካ ተቐቢልካ the best ካብኡ ክትወስድ፣ እቲ ዝበለፀ ነገር ካብኡ ክትወስድ ፈትን። ሰለስተ እዚአን ምርጫታት ናይ ህይወት እየን። ብኣፍልጦን ብምስትውዓልን ክንጥቀመለን ድማ ናተይ ለበዋ ማለት እዩ። እታ ሻድሸይቲ፣ every single day we get a check for 24 hours. Take at least 30 minutes to grow you. ነፍሲ ወከፍ መዓልቲ ኣምላኽ ቸክ ናይ 24 ሰዓት የረክበና ኣሎ። 24 ሰዓት ክንደይ ደቓይቕ፣ ክንደይ ሰከንታት ኣሎ ውሽጠን። Every day ናይ ፅባሕ 24 ኣይናትካን እየን፣ most probably ናይ ሎሚ እየን ዘለዋ ናትካ። ስለዚ 24 ሰዓት ሲ ክንደይ ክፋል ናቱ ኣብ ናተይ ንዓይ ከም ሰብ ነፍስኻ ሽምካ እናረቋሕካ ካብዘን 24 ሰዓት ሲ ክንደይ ካብአን እየ ንጆርጆ ሲ ዘማዕብሎ ወይ ናብቲ ክበፅሖ ዝደሊ ዕላማ ንኽብፅሕ ዘጥፍአን ዘለኹ ክንብል ክንክእል ኣለና። ንደቅና ግዜ ክንህብ ኣለና፣ ንስራሕና ግዜ ክንህብ ኣለና፣ ንሓዳርና ግዜ ክንህብ ኣለና፣ ንቤተሰብና፣ ንኩሉ። እቲ ቀንዲ ግዜ ክወሃቦ ዘለዎ at least ይውሓድ ይብዛሕ ነፍስኻ እያ ወይ ነፍስኺ እያ። ንዓና ነፍስና ግዜ ዘይንህብ እንተኮይንና ወላ ሓንቲ ትርጉም እውን ክህልዎ ኣይኮነን ነቲ ካልኦት ንሕግዞ። ምክንያቱ ነፍሱ ዘይሓገዘ ንካልእ ክሕግዝ ዝነውሐ ግዜ ክሕግዝ ኣይክእልን እዩ። ምክንያቱ ኣምላኽ ቀዳምነት ሓላፍነት ነፍስኻ ክትሕሉ እዩ በይንኻ ፈጢርካ። ክትፍጠር ከለኻ ምሳኻ ዝሕግዙ ገለ ሰባት ምፈጠረልካ ነይሩ። ከምኡ እንተ ነይሩ ፅቡቕ። በይንኻ ክትውለድ ከለኻ ንስኻ ህይወትካ ጥራይ ዝተወለደሲ ንስኻ ንበይንኻ ክትነብር ከም ዘለካ ናይ ህይወትካ ለውጢ ካባኻ ክመፅእ ከም ዘለዎ ንኸተንብህ ኢሉ እዩ እምበር ካልእ ሓገዝ ዘድልየካ ነይሩ እንተኾን ሓጋዝ ዘለዎ ገለ ነገር ክገብርስ ኣይምፀገሞን። እንታይ ንማለት እየ? መዓልታዊ ካብተን 24 ሰዓት every day ሓንቲ ሕቶ ክንሓታ ዘለና ምሸት ክንድቅስ ከለና እንታይ ገይረ ሎሚ ነዛ ነፍሰይሲ ነዚ ስጋይሲ ብዙሕ መግቢ ሰለስተ ግዜ ኣብሊዐዮ ኣለኹ፣ ብዙሕ ግዜ ማይ ሰትየ፣ ክዳን ተኸዲነ፣ ተመሺጠ ተኸዲነ፣ everything ገይረ ንስጋይ ነቲ ኣካላተይ፣ ነዚ ሓንጎለይ፣ ነዚ ኣእምሮይ፣ ነዚ ኣተሓሳስባይ ዘዕቢ ኸ እንታይ ገይረ? ክንደይ ግዜ ክንድኡ ኣጥፊአ ኢልና እንተሓቲትና ንክንዓቢ already ኣብ ዝበለፀ መንገዲ ኣለና ማለት እዩ። ምክንያቱ ፅቡቕ ሕቶታት ኢለ ነይረ ብቀዳማይ፣ ፅቡቕ ሕቶታት ንሓንጎልና ፅቡቕ መልሲ ክህበና እዩ ዝሕግዞ። እታ መበል ሻብዐይቲ ድማ እዚኣ the most important lesson ናይ ሎሚ እያ። ብምርጫ እያ መወዳእታ ገይረያ ዘለኹ፣ ምክንያቱ ናይ መወዳእታ ኣገዳሲ ነጥቢ ስለ ዝኾነ። Life is not fair. Get used to it. እዚኣ ጥቕሲ ናይ ቢል ጌትስ እያ። ህይወት ርትዓዊ ኣይኮነን ወይ ፌር ኣይኮነን። ህይወትና ንነብራ ዘለና ፌር ኣይኮነን። ስለዚ ክንቅበሎ ኣለና ነዚ ካብተን ዝበልኳን ክንቅበሎ ክንቅይሮ ስለ ዘይንኽእል ወይ ክንገድፎ ስለ ዘይንኽእል እቲ ምንባር ክንቅበሎ ጥራይ ዘለና ካብተን ሰለስተ ምርጫታት ኣብ ዝበልኩም accept it, change it, get used it። ኣክሰፕት ክንገብሮ ኣለና። እዚ እንታይ ማለት እዩ? እዚ ጉዳይ ሃገርና ንርኣዮ፣ ጉዳይ ናይ ዓድና፣ ፖለቲካና፣ ስደትና፣ ኩሉ ነገር ንርኣዮ። It's so complicated። ኤርትራስ እዚ ዘይግባኣ፣ እንታይ ስለ ዝበደለት? ቀፃሊ ንዓይ ቢዚ ዝገብረኒ ሕቶ እንተሎ እሱ እዩ። ዋይ ካብ ዓለም ምሉእሲ ዝመስከነ ህዝቢ እንተሎ ኣብ ኤርትራ እዩ ዘሎ። ገበን ክገብር ከማን ዘይክእል፣ ብሞራል ዝተቐየደ፣ ምናልባት ጌጋታት ወይ ሕማቕ የብሉን ማለት ኣይኮንኩን፣ ግንሲ ኣዝዩ ፍርሃ እግዚኣብሄር ዘለዎ፣ ብሰላማዊ መንገዲ ክነብር ዝደሊ፣ ጎረቤቱ ዝፈቱ፣ ሃይማኖቱን ገለመሉን ኮንትሮል ገይሩ ዝኸይድ ዝነበረ ሕብረተሰብሲ ኣይኢዱን እዩ ኤርትራውያን ዝረኽብዎ ዘለውስ ኣይኢዶምን እዩ። But life is not fair። ልዕሌና ዝፈልጦ የለን ህይወት ፌር ከም ዘይኮነት። ስለዚ ኣብኡ ግዜና ኣጥፊና ለይቲ መዓልቲ እንተሓዘናስ እንታይ ለውጢ ነምፅእ? ብዙሕ ግዜ ንዓይ ዝቐተል እዚኣ ነጥቢ ክዛረብ ከለኹ ልዕሊ ማንም ንዓይ እያ ትምልከት። ብዙሕ ግዜ በዚ ኩነታት ናይ ዓድና ገለመለ ብዙሕ ካብ ክገብሮ ዝግብኣኒ ስለ ዝተርፍ፣ ክሓስብን ክጭነቕን ካብ ድቃስ ስለ ዝተርፍ፣ ስለዚ we have to get used to it። ክንለምዶን ክንቅበሎን ክንክእል ኣለና። ስለዚ እንታይ ንገብር ኣለና? ካብቲ ኩሉ ዘሎ ኩነታት ማለት እዩ፣ we have to try to do the best። እቲ ዝበለፀ ካብቲ ዘሎ ኩነታት ክንገብር ክንፍትን ኣለና። ፐርፌክት ግዜ ክሳብ ዝኸውን ክንፅበ የብልና። ካብታ ዘላታ ኩነታት እቲ ዝበለፀ ክንፈጥር፣ ካብኡ እቲ ዝበለፀ ክንረክብ፣ ዝበለፀ መድረኽ ኩነታት ክንፈጥር ክንፍትን ኣለና እምበር ስለምንታይ ከምዚ ኮይኑ ኢሉ መልሲ ንዘይብሉ ሕቶታት ምሉእ ግዜናን ምሉእ ሓይልናን ኣብኡ ክነጥፍኦን ጉልበትና ኣብኡ ክንህልኽን የብልና። ናይ ሎሚ ትሕዝቶ ኣብዚ ወዲና ኣለና። ኣብ ካልእ ኣብ ሕፅር ዝበለ ድማ ብካልእ ኣርእስቲ ክሳብ ዝመፅእ ደሓን ኩኑ። ቻው።